ኣብ ፈረንሳ ኣብ ዞምንዚ ሓደ ኣገራሚ ዜና ተፈጢሩ ኣሎ ንሱ ድማ ካብ 3 ዝዕድሚኦም ቆልዑ ንላዕሊ ናይ ጾታዊ ርክብ ትምህርቲ ክግበር ከም ትእዛዝ ሓሊፉ እዞም ተማሃሮ ኤሌመንታሪ ካብ 5 ዓመት ንላዕሊ ድማ ጾታዊ ርክብ ከመይ ጌርካ ትገብር ወድን ወዲ ተኾንካ እንታይ ትገብር ጓል ንጓል ተኾንካ እንታይ ትገብር እንታይ ፍልልይ ኣለዎ ብዝተፈላለየ ክፍለ ኣካላትካ ጾታዊ ርክብ ክትገብር ከም ትኽእል ኢሎም ይምህሮም ኣለው ምናልባቶም ቁርብ ግቡዝ ዝበሉ ኢንተርኔት ክትቆሙ ስለዝኽእሉ ምናልባት ንኹሉ ነገራት ቅድሚ ሰቦም ፈልጥዎ ኢልካስ ሰለል ንተባህለ ማለት እዩ ዞም ደቂ 11 12 13 ማለት እዩ ነዞም ህፃናት ግን ካብ ብሕጂ ማለት እዩ ወዲ ምስ ወዲ ጓል ምስ ጓል ክኸይድ ከም ዝኽእል ንሱ ጥራይ ዘይኮነ ተደሊኻ ወዲ ትኸውን ተደሊኻ ጓል ትኸውን ዝብል ትምህርቲ ይምህሮም ኣለው እዚ ኣዝዩ ኣካታዕ ኮይኑ ኣብ ፈረንሳ ብዙሕ ሰብ ዛዕቡ ይዛረብ ኣሎ ዝተፈላለዩ ቪድዮ ቆሪፀ ክእትወልኩም ምኽኣልኩን ትኾነ ግን ፍላግ ክገብሩን እዮም ቅድሚ ሕጂ ፈረንሳውያን ኣብ መኽፈቲ ኦሎምፒክ ብድራግ ኩዊንስን ካልእን ዝተፈላለዩ ሾው ብምግባሮም ብዙሕ ነቐፌታ ወሪዶም እዩ እንተኾነ ካብውን ዝተምሃሩ ኣይመስሉን ኣብዚ ግዜ እውን ንኣሽቱ ቆልዑ ከም ድላዮም ንክኾኑ ይምህርዎም ኣለው እቲ ዘፍርሕ ድማ ስድራ ከብዶም ሓቂፎም ንተማሃሮ ደቆም ናብ ቤት ትምህርቲ ይሰድዎም ኣለው ምክንያቱ እቶም ቆልዑ ዝፈልጥዎ ስለ ዘይብሎም ኣብ ቤት ትምህርቲ ብዝተማሃሮ ሽዑ ክፍትንዎ ንኸይሓስቡ ኮንሰርንስ ናቶም ይዛረብሎ ማለት እዩ እዚ ከምዚ ኢሉ እንከሎ ኣብቲ ናይ ሴክስ ትምህርቲ ዝግበረሉ መዓልቲ ንደቅኻ ናብ ትምህርቲ ተዘይሰዲድካ ናይ 135 ኤሮ መቕፃዕቲ ከምኡውን ካልኣይ ግዜ ሳልሳይ ግዜ ተደይምካ ድማ እቲ ዝግበር ናይ ቆልዑ ሓገዝ ጠቕላላ ጠጠው ከብልዎም ምዃኖም እዮም ተዛሪቦም ዘለው እዚ ከምዚ ኢሉ እንከሎ ሃገረ ፈረንሳ ብኢኮኖሚ ተሓስያ ኣብዚ ግዜ እዚ ዳርጋ ብደሞዝካ ክንበረሉ ዘይክእል ደረጃ ተበፂሑ ከም ዘሎ እዩ ዝፍለጥ ዝኸበርኩም ተኸታተልቲ ንስኹም ፀናሕኩም ዲናርየ ፎሎውን ሳብስክራይብ ኣይትረስዑ ብሩኽ መዓልቲ